ቋራሃወና ንዓና ንመጀመርያ ግዜ ይሰለኸለካ ብማዕዶ ንሓልፍተለና ዓይንና እንደሓሰና እንደማዕደና እንዳራናኩምና ንሓልፍ ኩሉ ግዜ ተኣገልግሎት ቀሊል ይኮነ ንጀመርና ነዊሕ ጌርናና ግን ዝልል ኢልና ንሓልፈኩም ሞኒ ዝስማዓና ስምዒት ንፈልጦ ኢና ብዝኾነ ልሙዓንቲ ምስ ፍቓድ ኣምላኽ ተረኸብና ኣለና መምህር ጸጋ ይበሃል ኣነ መምህር ካሕሰ ይበሃል እዚ ካሜራማን ገዳም ሚድያን መግባረ ሰናይ ንበሃል ገሬ ደው ኢሉ ክዛረበኒ ከሎ ይፈልጦ እየ ኩሉ ግዜ እውን ይሓስቦ እየ መዓልቲ ግን ኣይረኸብኩ ናብዚ ክመጽእ ኢለ ኩሎም ለሚደ የመ የቶም ኣይድብታት ንዓኹም ግን ሓድሽ እዚ ሂወት እዚ ንዓይ ቃማምጣኹም ኣከዳድናኹም ኣሕማቕ ኣለኹም ኣዴታተይ ኣቦታተይ ንምንታይ ከምዚ ኮይኑ ወጊሕ ይኮነ ሓደ መዓልቲ ደስ ኢለና ይኮና ንመጽ ቅረብ ክንብለኩም እንተለና ግን እንዳነባዕናና ንኸይድ መዓዝ ኮነ ወግሓልኩም ሰዓት እዚ መዓዝ ኮነ ወግሓልና ይኸውን ለሚድና የግዲ እዚ ሂወት እዚ ሲ ጥራሕ ዝባንና ጥራሕ ከብድና እንዳተሓቀፍና እንዳተዳገገፍና ንኸደ ኣለና ኣዴታተይ ኣቦታተይ ርእኩም እንተለኹስ ክንደይ ናይ መኸፊእኩም ኣሎ ርእኩም እንተለኹስ ክንደይ ናይ መሪርኩም ኣሎ ይኽእሎ ነይረ እየ ኣነ ኩሉ ክኸድ ተለኹ ልሙዓንቲ ግን ሓድሽ ንኸኣመሹ ብጣዕሚ ሕማቕ ኣለኹም ብጣዕሚ ኸፊእኩም ኣሎ ምወቕቲ ገዛኹም ምወቕቲ ኣዳራሽኩም ገዲፍኩም ሕዚ ከምዚ ክትኾኑ ብጣዕሚ ዝሕዝን ብኻሜራ ዓይንኹም ወዲእናኩም ፈቲና ይኮና ንቐርፀኩም እቲ ዘለኹምሞ ጭንቅር መካባን ፈቲና ይኮና ግን ልሙዓንቲ ከምዚ ገይረ ናይ 2ተሰለስተ ሰብ መልእኽቲ ሒዘ ንድሕር ከይደ ነቶም ዝወሓደ ነቶም ዝተረፉ ከዓ ንሽፍኖ ዶ ንኾነ ኢሉ እዩ ኣቦታት የንኹም ኣብዚ ካህናት ኣቦታት የኒ ኣድታት የንኹም ኣብዚ ኣቦታት የንኹም ሸኻት ከምዚ ኢልኩም ክፈሳዕ መዓዝ ይኸውን ኣይዘኹም ተጣሪኹም ለምኑ በብ ተኣምንዎ ክወጊሕ ይኸውን ክንህብብ ክንህበድእ ክንሓግዝ ይኮና ንመፅእ ከመይ ኣለኹም ክንብለኩም ጥራሕና ንመፅእ ዝፀገም እዚ ብሓደ ኮይና ክነውግዐሉና ንመፅእ እምበር እዘን ዝወሃዋኹም ውህቶ ንእሽተይ ከርባሐኹም ኮይነን ኣይኮናን እንታይ ደኣ ዝልኡኹና ሰባት እውን ስለ ዘለዉ ስዝተጨነቐ ማሕበረሰብን ክንርኢ ስለ ንደሊ ኣብዚ ወግሐሊ ሰዓት ከምዚ ነይሩ ክንብል ስለ ንደሊ እዩ እታ ግዜ ፀልማት ትመስለና ኣላ ሕዚ እንዳወዓለት እንዳ ሓደረት ግን ክትወግሕ ትኾን እያ ኣጅኻትኩም ምርኩስ ክንድግፍ ኣቢልኩም ማዓንጣ ክንሽንቅጥ ኣቢልክን ተዘላትክን ክኢልክን ተዘላትኩም ክኢልኩም ተደጋጊፍኩም ወግሕዋ እዛ ግዜ እዚኣ ኣጅኻትኩም ንሕና ተፈሪድና ድዩ እንታይ እዩ ካብ ሰማያዊ ድ ካብ ምድራዊ ድ ኣይንፈልጦን ንኣርባዕተ ዓመት ሓሙሽተ ዓመት ኣብ ከምዚ ኣለና ግን ዓርስና ዓርስና ንዳጋገፍ ተሃሊና ክንረክዕ ኢና ዓርስና ንዓርስና ንዳፋፋእ ተሃሊና ክንወኪ ኢና እታተዓብየልና እታትፅብቐና ግን ምድግጋፍ ያጆኻትኩም ኣይዝኹም ንፈልጦ ኢና ትዘዋ ምዕርቲ ሕሞራ ማይ ካድራ ንፈልጦ ናተ ኣደባይ 6ዱሽተ ዓመት ተቐሚጠ እዩ ሕሞራ ኣነ ብዘ ኣለኹም ትኾኑኹም ኣቦታተይ ኣዴታተይ ዘምህርኩኹም ህፃውንትን ትልእኹም ሕሞራ ምሄረ እየ ብዙሕ ዓመት ይፈልጦ እየ ካብቲ ምቆት ንላዕሊ ምቆት ዝኾነ ፍቕሪ ኣለዎ ካብቲ ሕብረት ንላዕሊ ካብ ኢትዮጵያ ሓሊፉ ንዓለምን ዝሕብር ቦታ ነይሩ እዩ ግን ዕልል እንዳበልና ክንከርና ሓንቲ መዓልቲ እቶም ዝደፍኡና ክንደፍኦም ዘይኮናስ ሓቒፍና ክነቐምጦምና ክፈልጡና እዮም ትፀባይናን ትባህርያትናን መጆኻትኩም ዘንሒዝናየን ዝመፀና ንእሽተይ መእተው እየን ሰለኽላኻ ኩሉ ግዜ ፍታ መዓዲ ኮንካ ክትረአ ተላ በተለይ ተንቸንዳ ግልፂ እየን ዝረአያ ግን ድሓን ማይተይ ነጠበ ክወጋሕልና ተስፋ ገብር በብንኣምኖ ፈጣሪና ንለምኖ ትዝኸኣልና ዩ ክንገብር ደቀናውና ኣብዚ ምሳኹም ዘለዉ መዓድዎም ምኸርዎም ሞ ፅቡቕ እንዳሰራሕነ ነቲ ግዜ ክንሓልፎ ኣቦታት ኣዶታት ኣጢዕመልና ይኮነንቲ ግዜ ከምዚ ኮይና ዘለና ኮይናዮ ኮይና ኣለና ግን ክሳዕ ንኾኖ ክሳዕ ዝበብሐልና ግን እንዳተደጋገፍና ሞ እጅኻትኩም ዝዓቕምና ንምግበርና መፂና ዘለና 200 ሰብ ጥራሕ ይኮነ ናብ ዘሎ ብዙሕ እዩ 200 ግን ንእሽተይ ንተዓንጊልናየ ግን ንእሽተይ ነቲ ኣውደ ኣመትእውን ቅረብቅረብ ስለ ዝኾነ እዚ ንምግባርና መፂና ሞ ኣጆኻትኩም ወጊሕ ይኸውን ከምኡ ኢለ ይሓልፍን እዚ ሕማም እዚ ፅባሕ ንጎ ተስፋን ደስታን ክኾነልና ተስፋ ገብር ሞ ድሕሪ መካራ ኩሉ ግዜ ሰላም ስለ ዘሎ እሞ እዞም ዝሓገዙና ከውግዐኩም እሞ ነቶም ዝሓገዙ ከዓ ክትምርቑልና ደጊሞም ከዓ ረቢሖም ዘይኮኑ ረኺቦም ዘይኮኑ ብሕማቕን ብፅቡቕን ዝወፅ እዮም ዞም ኣሕዋትና ደገ ዘለዉ በተለይ ብዚ ሕዚ ሰዓት ንሊብያ ዝኸይድ ውላድ ንበረኻ ዝጠፍእ ውላድ ቅርሺ ስደድ እንዳተባሃለ ኣዶ ትበኪ ኣቦ ይበኪ ድሕሪ ኩሉ መከራን ስቓይን
አመግዳል ዘይሞተ ህፃን አበረሃ ብልበ ይቅጥቀጥን ይቀራ ይፈን ይግራፈን አለ ወላዲት ከአብዚ ኮይናት ነብዐላ ብኸምዚ ኢሎም ይሰግሩማ እቶም ሰናይ ይሰገሩ ነዲኦም ነቦኦም ንሓዋም ስድሮኦም ንወገኖም ይሕግዙ ኣለዉ እቶም ዘይሰገሩ ከዓ ክሳዕ ሕዚን ብዕና ንብኪናን ኣለዉ እሞ ኣጆኻትኩም ነዞም ኣሕዋትና ዝሕግዙ ተጋርን ኤርትራውያን ብምዃንና ኢሎሞ ዓንቲ ክትምርቑለይ ክተመስግኑለይ ፅንዑ ክረግፁ ሰላሞም ክረኽቡ ቤቶም ክባረኽ ዓዶም መፂኦም ከዓ ህዝቦም ክርኢ ብምባሊ እሞ ኤፍሬም ዝበሃል ሓውና 71,000 እዩ ዝለኣኸልና ብሽም ፈጣሪ ኢሉ ኣልማዝ ትበሃል ሓፍትና ከዓ ብሽም ፈጣሪ ብሽም መድሃኒኣለም ብሽም ወላዲተ ኣምላክ ምናልባት ይቕሬታ ንለኣኽ ተለና ብኸም ኢና ንለኣኽ ንሕና ብሽም ፈጣሪ ኢና እዮም ዝሎም ዝልኡኹና ሽሞም ዝነብሩና ይኹን መብዛሕትኦም ብማሕበር ኮይኖም በቲ ዝኣምንዎ ፈጣሪኦም በቲ ዝኣምንዎ መልኣኾም እንዳወሉ ዝሰድዎ መብፃዕ ዝኣተውዎ እዩ እሞ ኤፍሬም ዝበሃል ሓውና 71,000 ብሽም ፈጣሪ ዝለኣኸልና እዩ ሓፍትና ኣልማዝ ውናይ ብሽም ፈጣሪ ለን ዝለኣኸልና ወላዲት ንኤሰን 23,600 ሓንቲ ሓፍተ እዚኣቶም ከዓ ኤርትራውያን እዮም ካብ ቤተ ክርስትያን ኪዳነ ምህረት ሃገረ በልጅም ከተማ ኣንተርወርቶን ዝበሃል ከምኡ ውን ከዓ ቅዱስ ሩፋኤል ሃገረ በልጅም ከተማ መክለን ዝርከቡ ኤርትራውያን እዮም እዚኦም ኩሉ ግዜ ዝሕግዙና ማሕበር እዮም ኩሉ ግዜ ዝድግፉና ማሕበር እዮም እዚኣቶም ከዓ ዝለኣኸልና 244,950 እዮም ልኢኸምና ብሽም ወላዲተ ኣምላክ ብሽም ቅዱስ ሚካኤል ኢሎም ዝለኣኹልና ከዓ ኢላ ዝለኣኸትልና ሓፍትና ሙሉእ ትበሃል ከዓ 25,500 መበል ሓምሻይ ፃድቃን ገብሪ የሱስ ይበሃላ ወላዲትና እየን ደቀን ካብ ኤርትራውያን 3 ደቀን ኮይኖም ዝለኣኽዎ መልእኽቲ 54,000 እዩ እዘን ኤርትራውያን ውላድ ኣሕዋት እዮም ብስጋ 3 እዮም ደቂ ማማ ፃድቃን እዮም ሰናይት መንግስቲ ኣብ ቢንያ መንግስቲ ኣብ መኮነን መንግስቲ ኣብ ይበሃሉ 3 እዮም ኣሕዋት ወትሪ እዮም ዝድግፉልና ወትሪ እዮም ዝሕግዙና 54,000 እዮም ልኢኸምና ብተወሳኺ ሙሉእ ትበሃል ሓፍትና ውናይ ብሽም ፈጣሪ ኢላ ዝለኣኸትልና ሓፍትና ከዓ 12,200 ሓፍትና እያ ኤርትራዊት ሓፍትና ብሽም መድሃኒ ኣለም ብሽም ወላዲተ ኣምላክ ኢላ ዝለኣኸትልና ከዓ 18,000 ኣብዚኣ ዘለኹም 200 ሰብ ቀረቡልና ኢልና እዮም 400,000 ሒዝና መፂና ኣለና ከ2,000 ሒብና ንሰደኩምና ድራውዳ ዓመትን ጥቓውዳ ዓመትን ኣለና ሆሳና እውን ፅባሕ እዩ ዝኸኣለ ቤተክርስትያን ተሳዒሙ ዝኸኣለ ያው መብፅዑ ልኢኹ ኣብዚ ከዓ ኹንኩም ከዓ በዘን 2,000 እዚአን ገርኩም ዝዓቕምኹም ገርኩም ንገፀ በረከት እዩ እሞ 400,000 ን200 ሰብ በቢ 2,000 ዕርሺ እዩ ፍርቂ ኹንታል ዒልቦ ድያ ፍርቂ ኹንታል ሰርናይ ድያ እንታይ እያ ሽኮር ድያ ጨው ድያ ክትኮነኩም እዩ ብዝብል እሞ ምናልባት ኣብቲ ቁሪ እኳ ተሃለኹም ከብድኹም ንእሽተ ዕንግል ተበለኩም ብዝብል እዩ እሞ ነዞም ደቅናን ወገናትናን ተጋሩን ኤርትራውያን ኮይኖም ብማሕበርን ብግልን ኮይኖም ዝለኣኹልና ከተመስግኑልና ንሕና ተለኣኽቲ ኢና እምበር ጅቧና ኣይኮነን ጅቧና ተመብደገ ዘለዉ ብኣና ጅቧኦም ዝነኸሉ ደቀና ንኣሕዋትናን ተጋሩን ኤርትራውያን እዩ እሞ ንዓቶም ክተመስግኑልና ንሕና ከዓ እታ ስራሕና ሰሪሕና ንከይድ እሞ ከመይ ፀኒሕኩምለይ እዚኣ ትመስልታ መልእኽትና ሰናይ ፅንሑ እሞ ምስጋናን ምረቓን ከዓ ነዞም ደቀና ይኹን እሞ ሕጂ ኣነ ክገልፅ ተደልየ ንመጀመርያ ንኣኻትም ለመስግን ንኣኻትም ለመስግን ንሰብዙ ዘሎ ህዝብን ኣራኺብኩም ፀገም ክፍታሕ ይልኩም ፀዓርኩም ፃዕረኹም ፈጣሪ ምእዝግህር ይረአየልኩም ካብኡ ደጊፍኩም ደጊፈ ረኣኹም ኤርትራውያን እውን ፅጉማት ኣሕዋትና ተጋሩ ኣለዉ እዮም ኢሎም ሎም ከይኮነስ ካብ ቀደም ሒዞም እውን ዝድግፉና ልውን ኣለለዉ ምዃኖም ኣነ ይፈልጥ እየ ኣስተውዒለ ይፈልጥ እየ ካብኡ ኤርትራውያን ኣይኮነን ንወቅዮምና ኤርትራውያን ንኣነ ኣይኮነን ደውድዎምና ስርዓተ ሳያሲ ደውድውና ስርዓተ ሳያሲ ደውድውና እምበር ኤርትራውያን ኣሕዋትና እዮም ብሓደ ተወዲድና ኢና ብሓደ ዓብና ኢና ብሓደ ኸ ተቓዲስና ኢና ንኣብነት ሓንቲ ነገር ክዛረብ ወራር ሻዕብያ ጀሚሩ ብኸምበራ ነባረሮም ሰባት ነይረን ደቂ ኣንስትዮ እዘን ደቂ ኣንስትዮ ኣብ መፅለሊ ቦታ ምስኣተዋ እንታይ ኢለን ወታደረ ይወቓናን በሪሰ ይወቓናን ህዝቢ ይወቓና ነይሩ ኢሎም ግን ሳን ፍልጠተን እዩ እቲ ስርዓት ይወቓን ነይሩ ከሲስካ እከ ነውቕዕኒ እዩ ኢልካ ዳኛ እንተ ዘይሰምዕ እኳ እቲ ስርዓት እዩ ዝወቅዕ እቲ ህዝቢ ኣይኮነን ዝወቅዕ ስለዚ ንሕና ሕጂ እውን ምስ ኤርትራውያን ብመሰረቱ እውን ስርዓት ሳያ ስተዘይኮይኑ ኤርትራውያን ፀላእትና ድብኣነ እምነት የብለይን ኣሕዋት ኢና ስለዚ ንኤርትራውያን እዚኦም ብጣዕሚ ነመስግን ሕጂ እውን ኣሕዋት ኢና ንቐፃሊ እውን ኣሕዋትና እዮም
በስተፈላሪ መንገድ ግቡና አሁን ደና አሁን ፍሲስ ላይና አብርትራ ስለዚህ ልጅ ነገር ይ ይህናውን ሱሁን አውዚ ዘለጸገም ማን ሄጂ ብዝገሪ ወሪ ነምበር ባለ ይኮነን ካዝገሪ ወሪ እናሎ ናብራና ሀፍትና ጉልበትና አድና ገሪፍና ራዚ መጽናለና አባሮናሎ ግን ስካታዝ ግዜ ግን ንጽብለና ሄጂ ንስዝገር ስለዚህ አብጸገም አብሽግረለና ንዝሽግር ዝግን ክብር ደወለና አይልኩም እሱሁን ሐሲኩን ይምጻሁም ክብረት ያበና ያበኒና መስገር ለና ለተአደለ እዝራኸኛ እኛና አብጣሚ አብያድሩ እግዚአብሔር ቅዱስ ሚካኤል ተመስገን ይሁን ምስግናኹም ቅዱስ ሚካኤል ጽላለ ይወልኩም ዘሐለፈ ሽግር ይሁን ለተአይ ጽላረኸናኹም ዲና ናአሃትኩም ንደቅና ንተምሃርኩም ናመሬትና መጽኹም ብሕይወትኩም ዘለኹም ኣይመስለና ንበሩ ሕይግነ ራእይና ጐይታ ብፍቓዱ ከምቲ ዝበልካ ዮን ኣብቲ ቦታና እተወግሓልና መዓልቲ ሓቢርና ጸሎት ምግበር እምበር ንዓኹም ሒዝና ንስሜና ይንብልን ምስገናና ግን ዘለተያ ኹኑ ብትግራይ ዘለዉ ሓደ ሓደ ብርኳት ዘርና ኸይበርስ ወለድና ኸይኸፎም ደቅና ዓሌቶም ከይበርሱ ኢሎም ተኻና ኸይኖም ልካና ኸኑና ዘለዉ ብሂወት እዮም ዝብሮም እግዚኣብሔር እግዚኣብሔር ይቀበለሎም ብኣካል ምዝራብ ብኣካል ንምርኻብ ብቓል ንምዝራብ ብዓይኒ ንምርኣይ የብቅዓና ምሳኹምን ምስኣቶምን ይቐንየልና ዕድመ ይሃበልና ክብሪ መጎስ ንዓኣቶም ብዕድመ ጥዕና ይሃብኩም መድሃኒ ኣለም ዓድኹም ምለስኩም ክብረት ይሃበልና ኣሜን መንግስቲ ገለ ሕሞራ ድየ ነረ እዋ ሕመራ እየሎት ኣቢለን ይግበራ ዕድመ ጥዕና ይሃብኩም ዕድመ ጥዕና ይሃቦም ውሃዊ ይሃበልና ፈጣሪ ይሃቦም ደቅና ቀደምኹም ድፈ ተመስገን ፈጣሪ ተመስገን ንዓድና ይምለሰና ደቅዋ ዕድመ ይሃብኩም ሰናይ ቀን ኣውደ ዓመት ይግበረልና ኣብቲ ኣውደ ዓመት ከዓ ሰናይ ብስራት ክንሰምዕ ተስፋ ይገብር ሓገዝትኹም ያው ተጋሩን ኤርትራውያንን ብምዃን እዮም ቶም ኤርትራውያን ብሕምረትን ብግልን ቶም ተጋሩናይ ብግሊ ማለት እዩ እሞ ብከምዚ እዩ ዘሎ ኣቦታተይ ዘሕለፍኩም መልእኽቲ እውን ደስ እዩ ዝብል እግዚኣብሔር ኣምላኽ ሰናይ ዝኾነ ግዜ ግበረልና ኣጅኹም መዋግሕትን መዋፅእትን ሰዓት ከዓ ክመፀልና ፈጣሪ ፍቓድ ይኹን ሰናይ ፅንሑለን ገብሩ ደስታ ገርግስ ገብሩ ደስታ ያ ማለት ነው ደስታ ገርግስ ሰው ያ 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
Vamos, vamos. A ver, está.